ሰላም ናይ ንግስቲ ሓበሻዊት ዩቱብ ቻነል ተኸታተልቲ ከመይ ኣለኹም? ድሕና ዲኹም? ሰላም እያ ንእግዚኣብሔር ኣምላኽ ይመስገን ፅቡቅ ኣለኹ። ከምቲ ንሕና ፅቡቅ ዘለና ንስኹም በብዛላኹም ፅቡቅ ትህልዎ እናተመነና ሎማዓንቲ ድሕሪ ብዙሕ ግዜ ቅልቅል ኢለኩም ኣለኹ። ንቻነለይ ሓደሽቲ ዝኾንኩም ሳብስክራይብ ናገበርኩም ቤተሰብ ኩኑ። ቤተሰብ ዝኾንኩም ድማ ነዛ ቪድዮ ብላይክ ጀምርዋ። ሃናፂ ርእይቶኹም ከዓ ብኮመንት ተቐምጡለይ። ሎማዓንቲ እንቋዕፅሕና ንሰሙነ ሕማማትና ኣብ ሰሙነ ሕማማት ዝግበሩን ዘይግበሩን ነገራት ንሽተን ሒዘ መፅእ ኣለኹ። ሽካብ መወዳእታ ምሳይ ፅንሑ ናብኣ ከብለኩም። ኣብ ሰሙነ ሕማማት ዝግበሩን ዘይግበሩን ነገራት። ኣብ ሰሙነ ሕማማት ቅዳሴ ኣይቕደስን እዩ። ብዘካ ሓሙስ ፅግቦ ስርዓተ ቅዳሴ ኣይፍፀምን። ኣብ ሰሙነ ሕማማት ስርዓተ ጥምቀት ኮነ ስርዓተ ተክሊል ካሊእ ምስጢራት ኣይፍፀምን እዩ። ኣብ ሰሙነ ሕማማት ንዝሞተ ሰብ ፍትሓት ኣይግበረሉን እዩ። መዓዝ ዳኣ ይፍታሕ እንተይልና ሰንበት ሆሳእና ቅድሚ ሕማማት ምእታዉ ናይ ኩሉ ስርዓት ፍትሓት ይፍፀም። ንስሓ ወሲዱ ቆነኖ ዝተዋሃበ ሰብ እንተሃልዩ እውን በዚ ዕለት ፍትሓት ንኩሉ ይግበር። ስለዚ ሰንበት ሆሳእና ከም ምዃኑ መጠን ፍትሓት እውን ስለ ዝግበረልና ኩለና ቤተ ክርስቲያን ክንከይድ ይግባእ። ኣብ ሰሙነ ሕማማት ንስሓ ኮነ ናይ ንስሓ ቆነና ኣይፍፀምን እዩ። ኣብ ሰሙነ ሕማማት ካህናት መስቀል ኣይሕዙን፣ ብኢዶም ኮነ ብመስቀል እውን ኣየሳልሙን እዮም። ኣብ ሰሙነ ሕማማት ክንፅልዮ ዝግበአና ጸሎት መዝሙር ዳዊት 150 ምስ መሃልየ ሰሎሞን ናይ ሰንበት ውዳሴ ማርያም ምስ ዓንቀጸ ብርሃን ይወድስዋን ናይ ሰሙን ሙሉእ ዓቕሚ ተሃልይና ክነብፅሕ ይግባእ። ኣብ ቤተ ክርስቲያን ተኮይና ድማ ምስ ኣቦታት መዝሙር ዳዊትን ውዳሴ ማርያም ክዕድሉ ከለዉ ክንዕደል ክንሕግዞም ንኽእል ኢና። ተወሳኺ ስለ ናይ ሕማማት ዝገልጽ መፅሓፍቲ ግብረ ሃዋርያት ድርሳነ ማህያዊ ብዓብዩ ድማ ወንጌል ኣብ ሰሙነ ሕማማት ኣብ ቤተ ክርስቲያን ይንበቡ። ዘይነብፅሖም ድርሳናት ገድላት ስንክሳር ድና ኣይበፅሑን እዮም። ኣብዛ ቅድስቲ ሰሙን ስለ ናይ ክርስቶስ መከራ ሕማምን ጥራሕ እዩ። ኣብ ሰሙነ ሕማማት 21 በዓለ ማርያም 12 በዓለ ሚካኤል 21 በዓለ ወልዲ እግዚአብሔር ዋላ እንተኾነ ኣብ ሰሙነ ሕማማት ይስገድ እዩ። ኣብ ሰሙነ ሕማማት ደረቱ ዝሓለፈ ሰሓቕን ፀወታታትን ኣይግባእን። ኣቦኡ ወይ ኣዲኡ ሞይቶም ኣብ ሰሓቕን ፀወታን ዝርከብ መን እዩ? እዚ ሕማማት ድማ ምእንታና ክብል ዝሓመመን ዝተሳቀየን ዝተሰቐለን ጎይታ እንዳዘከርና ክነስተንትን ምእንታና ዝረኸቦ ስቅያት እንዳዘከርና ምእንታና ዝተገበረልና ዝተፈፀመልና ውዕለት ናይ ጎይታ ብምስትንታን ክንዝክሮ ይግባእ። ኣብ ሰሙነ ሕማማት ጾም ክሳብ ፀሓይ ትኽወል ወይ ክሳብ ቤተ ክርስቲያን ዝወድአቶ ንፀውም። ዝከኣሎ ድማ ኣኽፍሎት ጥልቀት ክገብር ይኽእል። ኣኽፍሎት ወይ ጥልቀት ማለት ድማ ሶኒ ምግቢ ከይቀመሰ ሰሉስ ይምገብ። ሰሉስ ዝበልዐ ክሳብ ሓሙስ ይጸንሕ። ሓሙስ ይምገቡ። ሓሙስ ተመጊቦም ድማ ክሳብ ቀዳም ይጸንሑ። ቀዳም ናብ ሰንበት ዘውግሕ ትንሳኤ ድማ ይበልዑ። ነዚ ኣኽፍሎት ወይ ጥልቀት ዝጀመርዎ ቅድስቲ ድንግል ማርያም፣ ቅዱስ ሐዋርያ ዮሃንስን ቅዱስ ሐዋርያ ያዕቆብን እዮም። ጎይታ ካብ ሞተ ክሳብ ዝትስእ ኣይንጥዕምን ብምባል ዝጾምዎ እዩ። እዚ ግን ንዝኽእሎ ጥራሕ እዩ ዓቕምና ርኢና። ኣብ ግዜ ጾም ከምኡ እውን ኣብ ሰሙነ ሕማማት ሰብ ሓዳር ወይ መጻምድቲ ብምርድዳእ ናይ ክልቲኦም ካብ ስጋዊ ርክብ ክኽልከሉ ይግባእ። ኣብ ሰሙነ ሕማማት ብዙሕ ጸሎትን ብዙሕ ስግዳንን እንዳገበርና ፍቓድ ናይ ስጋና ነድክመሉ ኣብ ኣምላኽና ምሕረት ንረኽበሉ ካብ ደውየ ስጋ ደውየ ነፍሲ ንፍወሰሉ ካብ እግዚኣብሔር ጸጋ ንረኽበሉ ሰማያዊ ምስጢራት እንርእየሉ ስባኤ እዩ። ስለዚ ኩሉ ተኸታሊ ኦርቶዶክስ ተዋህዶ ዘበለ ክጸውም ይግባእ። ብዘካ ብከቢድ ሕማምን ካሊእ ምኽንያትን ብኣባት ነብሶም ዝተፈቐደሎም ተዘይኮይኖም ኩሉ ሰብ ክጸውም ይግባእ። ኣብ ሰሙነ ሕማማት ዝፍጸሙ ያሬዳዊ ዜማ ሰኒ፣ ሰሉስ፣ ረቡዕ ብግእዝ፣ ሓሙስ ብኣብራራይ፣ ዓርብን ቀዳምን ብእዝል እዩ። ኣብ ሰሙነ ሕማማት ብኣቦታት ዝወሃበና 12 ኣቡነ ዘበሰማያት በሉ ክንበሃል ከለና 12 ግዜ ኣቡነ ዘበሰማያት 41 ክራላይሶን ስግዳን ክብሉና ከለዉ 12 ግዜ እንዳቆፀርና ክንፈቅድ ክጥዕመና ኣጻብዕትና ጌርና ኣቡነ ዘበሰማያት ምስ
ምስ ሰላመ ቅዱስ ገብርኤል መልአኽ ኢልና ክንውድእ ከለና ሓንቲ ኣፃብዕትና እንዳፀቐጥና 12 ግዜ ነብፅሕ 41 ክራላይሶን ድማ 41 ስግዳ ንሰግድ ማለት እዩ። ሰላም እግዚአብሔር አምላኽ ምስ ኩለና ይኹን አሜን። አምላኽና ጾምናን ጸሎትናን ተቐቢሉ ጾምና ባሪኹ ብሰላም አፈጺሙ ናብ ብርሃነ ትንሣኤ የብጽሐና አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር ይኹን አሜን።